أرست زينة أب كتما أكسوم ككاد زقن أخبا مأخلاي كوميتي حوحات تمالا ماشو تزازا منطقن لو معلد ما أب زوريا والسانتات اتما أخلاي كوميتي نمزتاي عزز سراوي تقراي أكسوم كمزو عالو تقليزو سلاماو مسرح مسارات جبر مواص وتقراي زحازة بروبوزال نميت يدالو اللوخو قبل علم لخ محبرسب مهوران سب مويان تقراي قليزو كل مداو قلولاو تقراي نكالين ملو سلام نكسفنن دكانو سيونا بمريحنة نممسا زكا على اللبايتا كم مشاچو يقبا تباهلو سلام طعنا بالله كبرات تخطاتلتنا دمستن تبع تلفزيون نالو ميمشي زحزنا يوم زينا براخ جميرنا لنا ناخذ كتاتلنا بخبرنا عدم حبيركم صنح بلاي ساس فلما أب كتما أكسوم ككاد زغني أخبا مأخلاي كوميتي حوحات تمالي أماسيو استزازمن تخون لو معلد ما أب زوريا والسانتات اتما أخلاي كوميتي نمزتاي عزز سراوي تقراي أكسوم وعالم تقليزو خاب كتما أكسوم زرخبنا يو حابريتا كم زملاختو اتي دحري من نوح شومتا دس ورده نفلما اوان استخايد أخبان زم حلال فوز والله السنان أب مملاس نبار منقصة تقراي أب هلاوس ممع بريتوريان أب شومت بريزدنت دس ورده نحاوسو أب اوانا وآقاد داسي أجنداتات قوام كحزن أنفتك غمتني تباهلو منقستي ناي هزبيو أب تهزبي بزحات الرأيان أتحساسبان زلو والله تقراي ناي حباريا زحازو الرأي بزي قدس كيتاش قرارة خلو تقراي زنبر الله تقراي كنفتر لنا منقستي نخلو تسلال كخونا اللو زبل قوام زلو بريزدنت بدن بحوحات موغوس زرخبي يمثلا بريزدنت عدسة دحري عبديسا باصاني حنا مغلا مملاسو بوغانة تودب سناي كم زيغت أما كابع الله ومجلس تودبن نتي مجلس مسارت غير كاب زهابو نايل الحادة ساعات المبرهن مردائي كال علم لخ محبر السب مهورانن سب مويان تقراي GSTS حزب تقراي أقاتي مو كابزولو كبير سأقام كنا في خلي زبلو سلامة مسرح مسارز جبرة مواص أو تقراي زحازة بروبوزال نميت إدالو كم زلو تقليزو تودابة زي زبلك ساب حزي أب كل مواص أو سأقام تقراي عمل كتو نلعلي حموش توار كايدوم أبس أنا حميتات مصنعاتن خصالي أنفتن عمل كتو أبزوز أو وانا ومجلس دحري سفيح موياو جمجام كابجزن أبجزن ناتجا عدد زخيد زلو بوليتيكاوي إيكونومياون محبر سباهم كنا تتقرأ قبل عليه حزبنا عزب حزول خبير سقاين مخران GSTS بحر وجن العلي حموش توارح متنا سفحتنا مخكر مدرخات مستفل عليه بوليتيكا والدبات أكلات التاسيفيك محبراتن وننت ميدان والدابتات بيزنس سيكترات سعون تفترتي أكلات وزت بخالي وجن دما بسب موياز ترجفة مزنعت كايد كم سنة حاجة لزوم تودابة كم زبالو نايزيوم تماروس إيد حزب تراجعات إمو كابزولوس أجم كنا في خلي زبالو سلامة ومسرح مسارات جبرة مواز أو تقراي زحازة بروبوزال نميت نمغرب أب مدلاو يركبيلو كم حدا أكل نايز تبغوسو أب قرب عجزة مستفلا لمدارك تأكلات وعلى بريتر أول أب متراف أب تقراي على زولو دمن أو كيناتن ورا كيناتن إلون أب زلاقي مفتحتاتن توسخت ميتات أكايدو GSTS كم فلا ما معرف أتي سلامة وزخونة من قدي زلاق مفتحي كم تسيخ اللي زبلو فنتو كارتان proposal ويدما رود ما proposal نايتكبر مسرحن implementation mechanism نقول تقراي بزساتف من قدي بملا تقراي conference all تقراي conference أبيل كجمر نتصور عن فتق ميت الله نزي تكبر أو نمكبر دما كل مرة وقدم مدلا جميرو على قبل حبيرو بزي مسارات كل تقراي أبجود نتبغوسو ملا تقراي conference أب conference أب صغار بمفتحيات كعسل كحجزن إلوين أكلتي أب تقراي كيناتن ورا كيناتن نحس أن حوار متراف زخللو مفتحيات كزتن نتكبر أو إنتهم حجز أمينك ساعتن تقراي كابتات تو زلان على زول خبيدنا يتفات من قد نمدحن أبز جبر تعري جام كوفي GSTS أوعي زرزر حبرت عمل لا تقرأ كونفرنس أب قرب أوان الله وزخون خون قدني دماغ استفعل عليه توسخت ميتات مككراتن خدمة مدلواتن كم زك كايدو GSTS حبر أب كلي سلامة ومواص أو أجماعات تقرأ حسب النسبة الخل تقرأين فتاو حزب تقرأين نتي تكال بستفعل من قد نمركب أبيلو أبركوتو كجبر معديمو كل مداوي كلولاو تقرأين كلين ملوء سلام نكسفنن دكانو سيرنا بمريحنات نممسا زك على البايتا كم مشاچو يقبا تباهلو زيز بلا وانا دايركتور حبرة محبرات سبيل محبرة سب تقرأي يكالولو انتخون تكال قبار سنة empathy for life
ኢንቴግሬትድ ዲቨሎፕመንት አሶሲዬሽን ኣብ ዘዳለው መድረኽ ምስሳን ሰላም ተረኺቡ ዝበሎ ቃል እዩ ሰላም ዝረጋገጽ ብብልሕ ቃልስን ሓሳብኻ ብናጻ ብምዝራብን ከም ዝኾነ እቲ ዋና ዳይሬክተር ገሊጹ ተወሳኺ ኣለና ትግራይ ኣብ ሰላም ኣድቮኬት ኣብ ምግባር ብጣዕሚ ዓብይ ጉድለታት ኣለዉ ኣብ ዝሓለፈ ሰሙን ምስ ጉባኤ ዘተን ምርድዳእን ምስ ቻምበር ምስ ካልኦት ትካላት ኮይና ኣብ ሰላም እንዳሰርሓና ነርና ኣብዚ ዋላ ኣዲስ ኣበባ ብጣዕሚ ቀሊል ጉዳይ ይኮነ ኣብ ሰላም ምስራሕ ቻሌንጂንግ ምክንያቱ ሰላም ዝደሊ ሰብ ከም ዘሎ ሰላም ዘይደሊ ሰብ እውን ኣሎ ማለት እዩ ስለዚ ነቲ ኮነ ኢሉ ሰላም ዘይደሊ ኣካል ሰላም ንኽደሊ ምግባር ዓብይ ስራሕ ይጽበየና ማለት እዩ እዚ ድማ ናይ ምይጥ ከምኡውን ነቲ ናይ ግጭት መንፈስ ዘሎ ኣእምሮኡ ንዑ ፈዊስካ ናብ ሰላም ንምምጻእ ዓብይ ስራሕ ይሓትት እዩ ማለት እዩ ካልእ እንድሕር ደቂ ኣንስትዮ ናይ ሰላም ዘብዒ እንተይልናየን ንዐን እውን ናብ ስልጣን ክመጽእ ኸል ኣለወን ማለት እዩ ደቂ ኣንስትዮ ናብ ፓወር ናብ ፖዚሽን ክነምጽእ እንድሕር ኮይና ኖት ብዙሓት ደቂ ተባዕትዮ ሰበ ስልጣን ደቂ ኣንስትዮ ከምጽእዎ እንተለዉ ኣሳምሽኖም ክሰርሓልየን ካብ ዝብል ዘይክኾን ይኽእል እዩ ገሊኦም ኮነ ኢሎም ንመቋፅርቲ እውን ዝሓሰቡ ነተን ንፉዓት ገዲፎም ኢድ ከውፃሎም ንዝደልያ ደቂ ኣንስትዮ እውን ከምፂ ይኽእሉ እዮም ማለት እዩ ስለዚ ደቂ ኣንስትዮ ማዕረ ማዕረ ትቁፅረን ማዕረ ማዕረ ዝኾነ ድምፂ ኣብቲ ፖለቲካዊ መሪሕነት ክህልወን ክልና ኩሉ ፍራጃይል ፖለቲካ መራሕትና ፍራጃይል ወታደራዊ መራሕቲ ፍራጃይል ኤኒ ማለት እዩ ስለዚ እዚ ኩሉ ናትካት ክንፃዓር የድልዮ ማለት እዩ ድፍረት እውን የድልዮ ኣባና ፍልጠት ንኢሱ ኣይመስለንን ድፍረት እውን እዩ ዝሰኣናሉ ችግር ንርድኦ ኣለና እቲ መፍትሒኡ ንርድኦ ኣለና ግን እንታይ እዩ ከፈትሐልና ዝኽእል ግን ደፊርና ናብ መድረኽ ንወፅእ ዘለና ስለዚ ድፍረት ሒዝና ወነ ኮሚትመንት ሒዝና እዚ ኔትወርክ እዚ ዓብይ ኣስተዋፅኦ ክህልዎ እዩ ዝብል ተስፋ ኣለና ማለት እዩ በተዛማድ ዜና ንጎነጽ ዘይምቅዳውን በሪ ዝኸፍቱ ኣካላት ካብ ተግባሮም ክቁጠቡ ዝኽእልሉ ሓበራዊ ቃልሲ ብምክያድን መሰረታዊ መዋቕራዊ ለውጢ ብምምጻን ከም ዝኾነ ዋና ዳይሬክተር ስራሕ ሕብረት ማሕበራት ሲቪል ማሕበረሰብ ትግራይ ይከኣልወሉ ገሊጹ መዋቕራዊ ለውጢ ምምጻእ ዝከኣልን ዝምንጩን ካብ ቤተሰብ እዩ ዝበለ ይከኣሎ እዚ ዕውት ንክኸውን ፈለማ ሰላም ካብ ገዛና ክንጅምር ኣለና ክብል ገሊጹ ፍትሕን ስርዓትን ንክሰፍንን ተሓታትነት ንክረጋገጽን ግደ ሰላም ወሳኒ ከም ዝኾነ ዝተረድአ ኩሉ ኣብ ምምጻእ ሰላም ተሓባቢርካ ምስራሕ ከም ዘድሊ ይከኣልወሉ ገሊጹ ተወሳኺ ኣለና እቲ ሕዚ ዘለናሉ ወቕቲ ናይ ትግራይ ኩነታት ብጣዕሚ ፍራጃይል እዩ ሎማዓንቲ ንገዛና ክንመጽእ ኣለና ድሕሪ ሰዓት እንታይ ከም ዝኸውን ድሕሪ 10 ደቂቓ እውን እንታይ ከም ዝኸውን ንፈልጦ ነገር የለን ምክንያቱ ሰላም ስለ ዘየለ ማለት እዩ ብዙሕ ግዜ ኣብዚ ህውከት ኣብ ምፍጣር ዓዲ እውን ኣብ ዘይኮነ መንገዲ ኣቕጣጫ ንኸይዳ ምግባር ዓብይ ግደ ዘለዎ ደቂ ተባዕትዮ ማለት እዩ ደቂ ኣንስትዮ ብዙሕ ግዜ ኣብቲ ሰላም ዝሓሸ ተመክሮ ኣለክን ማለት እዩ እዚ ዝሓሸ ተመክሮ ግን ድማ ቻሌንጂንግ ተመክሮ ብዓንቶ ዘኒት ትገልጾ ነይራ ሓደ ትካል ንበይኑ ክሰርሖ ከፈጽሞ ብጣዕሚ መጸገሚ እዩ ኮሌክቲቭ ኢፈርት የድልዮ ማለት እዩ ስለዚ ናይ ሎማዓንቲ ግን ፍልይ ዘብሎ ትካል ምፍጣር ጥራሕ ዘይኮነስ ዘይተሰምዐ ድምፂ ናይ ደቂ ኣንስትዮ ንኽስማዕ ንፈጥሮ ዓብይ ቦንድ እዩ ማለት እዩ ብክልተ ዓይነት መልክዑ እዚ ትካል እዚ ፎርማል ኮይኑ ተጣጣይሹ ሰላም ጥራሕ ኣይኮነን ቢዮንድ ሰላም እውን ክሰርሖ ዘለዎ እዩ ምክንያቱ ኩሎም ሰላም ተዘይሃልዮም ዝፍጠሩ ናይ ጂቢቪ ጉዳይ ከም ትፈልጥዎ ሰላም ተዘይሃልዩ ይብርትዕ ካልኦት እውን ከምኡ ሰላም ተዘይሃልዩ ዝብርትዕ ስለዚ ግጭት ኣብ ምትራፍ ደቂ ኣንስትዮ ናይቲ ግጭት ሰርቫይቨርስ ጥራሕ ዘይኮናስ ናይ ሰላም ኣርክቴክትስ እየን ማለት እዩ ስለዚ ናይ ሰላም ኣርክቴክት እንተኮይነን ደቂ ኣንስትዮ ድማ ዝሓሸ ለውጢ ሒዘን ክመጻ እየን ማለት እዩ ከምቲ ዝፍለጥ ኣብ ትግራይ ንዝተሓለፉ ብዙሓት ዓመታት ደቂ ኣንስትዮ ብዙሕ ማሕበረሰባዊ ኢኮኖሚያዊ ፖለቲካዊ ሽግራት እንዳጋጠምዎን እዮም መፅኦም እዚ እውን
እንዳተዋረደ መጽዩ ኣብ ገዛ ኣብ ቤተሰብ ከይ ተረፈ ዓበይቲ ሽግራት ጻዊረን ዝኸዳሉ እዩ ዘሎ ማለት ስለዚ ኣብ ትግራይ መዋቕራዊ ዝኾነ ለውጢ የድልየና ማለት እዩ ስቲል ካብ ፋሚሊ ጀሚሩ ኖት ኦንሊ ከም ዓዲ ጥራሕ ዘይኮነስ ከም ፋሚሊ መዋቕራዊ ለውጢ ኣብ ገዛ ኣብ ቤተሰብ መዋቕራዊ ለውጢ ተመጽዩ ኣብ ዓዲ እውን መዋቕራዊ ለውጢ ክመጽእ ማለት እዩ ስለዚ እዚ እውን ካባና ይጽበ ማለት እዩ እዚ ስራሕ እዚ ግን ብጣዕሚ ቀሊል ስራሕ ኣይኮነን ምክንያቱ ዓበይቲ ዝተዳዕነኑ ኣሳምፕሽንስ ቫልዩስ ኣለዎ ማለት እዩ ስለዚ ንዖም ብሬክ ጌርካ ምእታውስ የድሊ ቀሊል ስራሕ ኣይኮነን ሰላም ከም ትፈልጥዎ ግጭት ዘይምህላው ጥራሕ ኣይኮነን ሰላም ኩሉ ግዜ ካብ ኣእምሮና እዩ ዝጅምር ሰላም ፍትሒ ኩሉ ይገብር ብዙሓት ደቂ ኣንስትዮ ኣሕዋትና ከም ትፈልጥዎ ተደፊረን ፍትሒ ዘይረኸባ ህይወተን ሲኢነን ፍትሒ ዘይረኸባ ኣለዋ ማለት ስለዚ ፍትሒ ናይ ዘይምርካብ እውን ናይ ምትእምማን ምህላው እውን ፍርሒ ኣእምሮኻ ናይ ዘይምህላው እውን እዩ ማለት እዩ ስለዚ ኣንሕና ንሰርሖም ስራሕቲ ስቂሉ ፊዚካሊ ሰላም ኩሉ ጥራሕ ዘይኮነስ ኣብ ኣእምሮ ኢንታንጀብል ዝኾኑ ስራሕቲ ብቐሊሉ ክድስሶም ዘይትኽእል ስራሕቲ እዚኦም ምስራሕ እውን የድሊ ማለት እዩ ስለዚ እዚኦም ንክንሰርሕ ብውልቀ ትካል ኮይንካ ምስራሕ ቀሊል ዘይክኾን ይኽእል እዩ ማለት እዩ ስለዚ ሓቢርካ ሲነርጂ ፈጢርካ ናብ ሓደ ምምፃእ ወሳኒ እዩ ዝኸውን ማለት እዩ ኣብ ትግራይ ኣጋጢሙ ዘሎ ኩለመዳያዊ ቅልውላው ንክእለይን ኩናትን ወረ ኩናትን ጠፍዩ በሰላማዊ ንፋስ ክትካን ኣብ ምእካብ ዓቕሚ ተጋሩ ትኩረት ምግባር ከም ዝግባእ በተደጋጋሚ ይዝረብ ኣብ ዝተፈላለዩ ክፍለ ዓለማት ዘሎ ተጋሩ ጻውዒት ዘተን ሰላማዊ ቃልስን يقربوا أب زلوا وان بوليتيكاو مدرخ تجري نابخالي صفحي يغير الله تجري مرحانة خللو بحتاو من قدي زتن مردان لزبن كوف مبال نمبر تخصن جونس زي مخانو تكالنا بترجعامي زي سرح الزلو أجندة يو الصعب استوارد حزتو سلام أيح مسمر حزب تجري مخانو نايز قلت أوجنات أكوبيو خطاتي لنا الملس لبوا نخلو تجراوي ندلاي سلام ندلاي صبو ناي حزبي ندلاي حدنتاوي نابرا كل تجراوي حدنتو التناخيرو اتا عندي ناي مساعي هيوات ناخذ خلنا نتخيل حدنتيو اكشوالي انا كسا حجي حدنت نيرنا يبلن كما ناتي امنتيو ناي قله امنتيو جن حدنت حيل مخانو لجيكيو حدنت حيل ايو يامنيو لجيكيو جن ما حدنت نيرنا داي نبرنان تزنبرنا ناو زي مصحنانيو سلازي حدنتنا فتيرنا كلنا كاب دفعن غوتاتن حيلي نصاوصينا حدا اسادادي حدا تسدادي كيخونا زتنطباطو عقمታት ትግራይ كلهم بعين بوليتيكا خونه خلي بعين ايكونوميك خونه خلي بمحاورا غداي خونه بسنه لبونا خلي زتنطباطو عقمታት ትግራይ كله بزكب ملكعو ايهن مهين تباهلنا كم تግራይ حدا نؤس نسخ اني تمزابلتي وغناتنا تسددت وغناتنا نامربوتهم نكملسو زم سلسته مسرتاو ነገራት ሰብአውነት بزقدمه غزياتاو حدነት بزي زنقعه عرسه محدرا بزي وعصص ملكعو بقنعنا رينا منقد دزيو حمشت عمد كمربتك مفلاي مالت كبيديو مستميت مسحمام مسموت نتاغفتك نزحنتي كاب تنبر لا مربتك وصيخا جيشكا نختملسكو مربتك عندينا كبير مخانو بزغطامين كلهم تغارو ملأتي كحلف يدلي سلازي حدنتنا اتناخيرنا تمزابلي وغناتنا تسددت وغناتنا مستوء زل خفي وزل اول قايتا معرب تግራይ زل حزبنا بحقي حدقات ودمان بمنقد حدقات بمنقد عرقن بمنقد حقن غيرنا حزبنا اكبنا اين مهين زبحلو منقدي كم تغارو صاوعيت خنجبرن منقساس كنجمرن مودعتو كنفصمن كلاوا يدلي انل قلل يكون نفتو محبراو ميديا زبزع زلو طورنت زغواهريو ابزا ساعات زي تግራይ اتياتو زي تفلط صلام تاريخ ياتمزغب زلا تمالي حد خوينم صلاي يمكتو زنبرو جغانو اب كلتا تمقيلوم ننبعلوم يواغو يوم زلو يحفر بحقي ازي كعنا بنبر كنملس بزته بشماغله بدردر ناب نبر نملسلو ننبعلتنا متخاس قديفناس بحد خوينا حبيرنا تناي دغواي
ፀላኢ ጽዕንቶ ፈጢርና ረብሓና ነረጋግጸሉ ኩነታት ኣብ ምፍጣር መንእሰይ እውን ዓብይ ሚና ኣለካ እዩ ማሕበረሰብ እውን ዓብይ ሚና ኣለዎ ብፍላይ ከዓ ዓበይቲ ዓዲ ናፍቶም ፖለቲካ መራሕቲ ናፍቶም ሰራዊት መራሕቲ ናፍቱ ግዝያዊ ምምሕዳር እውን ዘለኩም ተጽዕኖ ሓፍ ኣቢልኩም ኩነታት ብሰላማዊ መንገዲ ናብ ድርድር ዝምለሰሉ ኩነታት ኣብ ምፍጣር ዝተወሰኑ ሰባት ጥራሕ ንኡ ዝተፈጠሩ የለውን ኩሉ ማሕበረሰብ ድርሻ ስለ ዘሎ ኣብኡ ድርሻኹም እውን ክትዋጹ ጻውዒተ ይቀርብ ብፍላይ ጦርነት እንተመጽዩ መንእሰይ በላዓ እዩ መንእሰይ ኣብቲ ቅድሚት ዘሎ ዝመውት ዘሎ ህዝብ እዚኣ ከንቱ ሞት እያ ትኸውን ማለት እዩ ስለዚ ብተኽኣለ መጠን ረብሓ ህዝቢ ትግራይ ክረጋገጽ ዝኽእል بت بريتوريا وعلي مسارات غيرنا بدردر كخون سلازلو ابزي كلنا اجامنا كنبركتلنا افتم زحلفو 3-4 عامات علم بعلما بلعلينا او بسماين بمدرن النازنبت صناتنا تጨፍጨፉ አዲታትና ተደፈራ ኣብ ክባን ዕጽዋን ኮይና ምስ ኩሉ ጸገማትና በዲናዮ ንምንታይ ሓድነት ስለዝነበረና መናሰያትና አዲያይት ድፈርን عديت دفرن بزول تاونكو هيوتهم نكو وفيرو زلوا ادخا كيدو الى مريقا ناوخي زي كونتس عدهما وحس الى سد النيرا نتوي نايستفلاليو عدتات تكنولوجي نايستفلالي حيل سب زكلو اول علينا زفسس دما بدينايو بزدنق ملكو عالم بزدنق ملكو زي دارغا تزنور ነገር አሸንፍናዮ ህዝግን ክንሪኦ ከለና ትግራይ ተሸምሪራ ንሳኻ ብስተፈላለየ ግዛታዊ ሓድነትና ብስተፈላለየ ሓይልታት ተታሒዙ ኣብ ርእሱ እዚ ድማ ኣፍታ ዘላትናውን ሰላም ሲኢና በተለይ በፖለቲካ መራሕቲ ዝታይተልና ትግራይን ተጋሩን ዘይመቀዳሚ ታዛ ሓዘነት አደ ተአካል ሰአነ መንእሰይ እቶም ኣብ ደገ ኮይኖም ቁሩን ንፋስን እናተወቅዑ ተማል ምንት ትግራይ ኢሎም ዝወፈሩ ነተጋሩ ዘይምጥን ብዝሕፍር መልክዑ ሕዚ ንሪኦ ዘለና ትግራይን ተጋሩን ዘይመቀዳም እዩ ናይ ሓድነትና ጠንቂ ኢለ ዝርዳእ ካብ ናይ ወጻኢ መንግስቲ ብርኪና ፋሶ በአማይ ዝቁጽሩ ሲቪላዊ ማህበራት ከም ዘአገደ ተፈሊጡ በኢብራሂም ተራኦራ ዝምራሕ ወታደራዊ መንግስቲ ብርኪና ፋሶ ኣብታ ሀገር ዝንቀሳቀሳ 118 ሲቪላዊ ማህበራት ከም ዘፍረሰ ተፈሊጡ ተንመብዛሕተን ኣብ ሰብአዊ መሰላት ሰርሓ ትካላት ኣካል ናይቲ ኣብ 2022 ዕልዋ መንግስቲ ካብ ዝፍጸም ጀሚሩ ኣብ ልዕሊ ሲቪካዊ ትካላት ዝካየድ ዘሎ ምጭፍላቅ ምዃኑ ይግለጽ ኣሎ እቲ ስጉምቲ ኣብ ሐምለ 2025 ዝወፀ ሓድሽ ሲቪላዊ ሕጊ ማሕበራት ንምትግባር ምዃን ብምግላጽ ዝኾነ ይኹነት ሕጊ ዘይኽተል ጉጅለታት ከቢድ መቕጻዕቲ ከም ዘጋጥሞ ሚኒስተር ጉዳያት ወጻእታ ሃገር ኤሚለ ዘርቦ አጠንቂqa ተሐለቕቲ መሰላት እዚ ስጉምቲ ኣብታ ሳሕላዊት ሃገር ናይ ምጥርናፍ ናጽነት ዝያዳ ዝደረት ምዃኑ ይገልጹ ኣብ ዘለውሉ እዋን መንግስት ድማ ሕዚ ኣብ ልዕሊ ዝተፈላለያ ማሕበራት ሰራሕተኛታትን ተቃዋምቲ ጉጅለታትን ክጭፍልቕ እኳ ተጸንሐ ኣብዚ ኣብ ቀረባ እዋን ኣብ ልዕሊ ኣማይት ማሕበራት ዝካየድ ዘሎ ጭፍጨፋ ግን ንመጻኢ ዲሞክራሲን ሰብኣዊ መሰላትን ተሃገር ዓቢ ሓደጋ ከም ዘስዕብ ይዝረበሉ እዚ ምጭፍላቕ ወታደራዊ ጁንታ ኣብ ልዕሊ ተሃገር ፍጹም ቁጽጽር ከም ዘለዎ ንምርግጋጽን ዝኾነ ተቃዋሚ ድምጽ ንምስማዕን ዝገብሮ ዘሎ ስርዓታዊ ፈተነ ምዃኑ ተዓዘብቲ ይገልጹ عباي مركب صعنت نفارت USS ابراهام لينكن اب بحري عرب باترول حيل بحري تجبر كم زلا تغلصو ازي زمناوي F35 نسي سور نفرت وج FA18 نفرت وجن بزحات هليكوبترات زتعاطت عباي مركب امريكا جمجم بحري ايران مكتتال توفر كم زلا صبصباتا ملخيتهم اخلايت ازاز امريكا بمريحنت ميسائل تسرح ناويت مركب USS دلبرت دي حيل بحري امريكا بالعول تتنققنتي بالعلي ايران استجبر اجد حيل بحرن كالوت اجداتاتن بقربت تكتاتل كم زلا تغلصو از سغمت زي اب مونغو خلتين هاغرات صنح وتادراو وطرينا بحدش درجه كوسدو كم زخل يغلص الله اب ماخلاي مبراق زكار زلو كينات صعيبو اب اوروبا ناينداد حصرت كغاطم يخل يوزبل سغات እናገደደ ከም ዝመጸት ሓቢሩ ኣብዚ ኩነታት እዚ ምክትል ሚኒስተር ጻዓት
ፖላንድ ቮይቼክ ፕሮቭክና ሃገሮም ክሳብ ሕዚ ካብ ዘለዎ ስትራቴጂካዊ ቀረብ ምንም ዓይነት ናይ ነፋሪት ነዳዲ ከም ዘይለቀቀ ተፍሊ ቭሮክና ከም ዝገለጾ ፖላንድ እኹል ቀረብ ነዳዲ ከም ዘለዋን ኣብዚ ሕዚ እዋን ድማ ነቲ ቀረብ ንምጥቃም ዘገድድ ሕጽረት ከም ዘይገጠማን ገሊጹ ትካላት ነፋሪት ኣውሮጳ ብሰንኪ ምዕጻው ወሽመጥ ሆርሙዝ ሩኡይ ሕጽረት ነዳዲ ከጋጥመን ይኽእል እዩ ዝብል ስጋኣተን ይገልጻ ኣለዋ ፖላንድ ነቲ ናህሪ ዋጋ ነዳዲ ንምክልኻል ብፍላይ ኣብ መደብራት ነዳዲ ናይ ዋጋ ደረት ከም ዝወሰኸትን ተወሳኺ ድማ ብልዕል ነዳዲ ዝኽፈል ተወሳኺ ቫት ካብ 23 ሚታዊ ናብ 8 ሚታዊ ከወርድ ከም ዝገበረትን ተገሊጹ ዓለም ለኸ ትካል ጸዓት ኣውሮጳ ን6 ሰሙናት ጥራይ ዝኣክል ናይ ነፋሪት ነዳዲ ጥራይ ከትርፍ ከም ዝኽእል ኣጠንቂቑ ኣሎ ዓለም ለኸ ትካል ጸዓት ኣውሮጳ ን6 ሰሙናት ጥራይ ዝኣክል ናይ ነፋሪት ነዳዲ ጥራይ ከተርፎ ከም ዝኽእል ኣጠንቂቑ ኣሎ በዚ ምኽንያት ድማ ከም ሉፍታንዛ SAS ዝኣመሰላ ትካላት ነፋሪት በራራተን ክስረዛ ጀሚረን ከም ዘለዋ ተገሊጹ መንግስት ፖላንድ ኮሚሽን ኣውሮጳ ኣባላት ሃገራት ከከም ኩነታቱ ስጉምቲ ንኽወስዳ ተዓጻጻፍነት ከርኢ ድማ ይጽውዕ ኣሎ እዚ ናይ ነዳዲ ቅልውላው ዝተወልዐ ብ28 ለካቲት 2026 ኣሜሪካን እስራኤልን ኣብ ልዕሊ ኢራን መጥቃዕቲ ድሕሪ ምፍጻመን ኢራን ወሽመጥ ሆርሙዝ ብምዕጻዋ ምዃኑ ዝፍለጥ እዩ ኣብ መወዳእታ TBS TV ስሩዕ ፈነወ ካብ ጀመረሉ እዋን ፈሊሙ በቦርሑ ፍሉይ ናይ ትኹረት ኣንፈት እናነጸረ ዜናን መደባትን ቀሪጹ ኣብ ምፍናው ምጽንሑ ይዝከር እዚ ሒዝናዮ ዘለና ወርሒ ሚያዝያ ኣብ ትግራይ ንዝሓለፉ 5 ዓመታት ዝቐጸሉ ዓበይቲ ህዝባዊ ጸገማት ሕዚ እውን ሰፍሓትን ዕምቆትን ወሲኾም ይኸዱ ምህላዎም ስዒቡ ይፈርዝ ዘሎ ክብሪ ብሄር ይሃስ ዘሎ ድሙቕ ታሪኽን ይብተን ዘሎ መንነታዊ ባእታን ስጋኣት ኩናት ተሓዊስዎ ክፈጥሮ ዝኽእል ውድቀት ኣብ ምእራም ዘድሃበ ኮይኑ ናሃሪ ኩናት ንምክልኻል ባይታ ሰላም ንምስፋሕን ክምቹ ኣብ ኣገዳስነት ሳልሳይ መንገዲ ክጽመድ እዩ ባህሪ ልሂቃንን ፖለቲከኛታትን እታ መንግስትነት ጠልብ ዘላ ትግራይ ጸገም ትግራይ ኣብ ትግራይን ብደቅ ትግራይን ኣብ ክንዲ ንምእላይ ምፍታን ሕቀተራኻት ገሊኡ ንሰሜን ገሊኡ ንደቡብ ተፈናጭሉ ናህሪ ፖለቲካና በተኸንታት ተቃርኖታት ረብሓ ህዝቢ ሒዞም ብዝኾዱ ጎነጻትን ዝግለጽ ኮይኑ ኣሎ ኣብዚ ከምዚ ዝበለ ምፍንጫል ማእኸሉ ትግራይ ዝገብር ንዝደልዮ ረብሓን ዝምድናን ምስ ሰሜን ይኹን ደቡብ ኣብ ተመጣጣኒ ሚዛን ኮይኑ ርክብ ዝምስረት ፖለቲካ የድሊ እዚ ድማ ሳልሳይ መንገዲ ኢልኻ ክውሰድ ይከኣል ትግራይ ካብ ኣታቱ ዘላ ኩሉ መዳያዊ ጸገም ክትወፅል ህዝብና ናብ ግቡእ ክብሩ ክምለስን ኣብ መንጎ ኣሕዋት ዘሉ ሰናያ በዚ ሳልሳይ መንገዲ ኣማዚንካ ብምምራሕ መጠሻ ህዝባዊ ባይቶ ትኹረትና ብዝገበረ ኣንፈት ቃልሲ ንምእታው TBS ጠቕላላ ዜናን መደባቱን ኣብዚ ዝተቃነየ እዩ ንሎሚ ብስዕብ ኣጀንዳ ክነልዕሎ ኢና ክንዓጽዎ ዝግባእ ሕማም ድሓር ክንዓጽዎ ዝግባእ ኣጀንዳ ተጋሩ ኣሎ እዚ ከዓ ፍልልይነት ምሳይ ዘይኮነ ኣንጻረይ እዩ ዝብል ብሂል ክዕጾ ኣለዎ ትግራይ ንኹላ ተኽእል እያ ትግራይ ንኹሉ ተሓቁፍ እያ እንካብ ሕቁፋ ብዘይ ድላዩ ዝወፅእ ኣካል ክህሉ የብሉ ኣዶ እያ ኣዶ ክብርቲ እያ ሓደ ለባም ሰብኣይ ብሓደ ፈተናይ ሰብኣይ ሕቶ ቀሪብሉ ጎይታይ ኣበይ ዓድኹም ኢሎሞ ትግራይ ጎይታይ እንካብ ትግራይ ከ ንሳኳ ንእሳትኒ ትግራይ ከም ርሕስቲ ቆርበት ብቴን ክትሰሓብ የብላይ ክቡራትን ክቡራንን ዜናታትና ክትከታተሉ ወጸናሕኩም ይመስል ነይሩ ምስተረፉ ካልኦት ምድላዋት TBS ሓቢርኩምና ጽልሑ ሰላም